سلام تخطاتلتنا الشانل كما يتخونوا تبوكت كونوا ناي وتر تبنيتنا يو لومون كم وترو أقداسي تحستوتات حزنا لكم قريبنا لنا سام موداتا نا نايز مدب سانا خصنحو وخبر نعدم لايك مقبار دما نفز مدبنا كساتفو نعدمكم بار قلتي فزك اير زلو كونتات ناي عالمنا نكاتلو زلنا انا بفلاي امنغو ايرانن بتحاد وغن ايران بتدم اسرائيل امريكان زغبرو زلو كونتات كاب غزينا تغير يمصالو مجمريا بزك نجمر what's going on from Israeli sources that the Ayatollah is dead. This is breaking news again coming from Israeli sources that the Ayatollah, the supreme leader of Iran, is dead. Again, we're going to go to Jeremy Diamond. Jeremy, the strikes coming this morning that were targeting senior leadership. That's what we knew. Targeting senior leadership there in Iran. And now we can... تي سوبريم ليدر ناي ايران اياتولا خامنئي كم استقتل يزن الجرزلو ان زي سينن قلتي كابتوانو بريكني لو منيرم نكتامنو اشغاري نيرو انت هونه مسغزيه ولا منغست ايران كونفيرم كم زغبرو كم زرغاغصو مالتي. Media has confirmed the death of the country's supreme leader Ali Khamenei. Khamenei's daughter, grandchild and two other family members were also killed in the strikes. Earlier, Iran launched missiles and drones towards Israel and US military bases in the... ስለዚህ እቲ ንነዊሕ እዋን መራሕና እስራኤል ነተንያሁ ከም ድማ ናቶ ኣዳኸርቲ ዝምነይዎ ዝነበሩ ሓደ ክፋል ናይቲ ዕላማ ሃሪሞም ኣለዉ ማለት እዩ ኣሊ ኸመነ ንተኸተልቲ እምነት ምስልምና ናይ ሸዓ ሰክት ወይ እውን ክፋል ማለት እዩ ኣዝዩ ኣገዳሲ ሰብ እዩ ስለዚ ሃይማኖታዊ ትርጉም እውን ዘለዎ እዩ እዚ ማለት እዩ ንኢራን ድማ ኢራን ኣመና ሓዚኖምን ኣመና ተቆጢዖምን ከም ዘለው እዩ ዝንገር እዚ ኣጋጢሙ ዘሎ ሞት ነቲ ዝግበር ዘሎ ኩነታትን ኩናትን ብኸመይ ክፀልዎ ይኽእል ኸውን ብብዙሕ መንገዲ ዝትንተን ዘሎ ገለገለ ካብታ ነዘንብቦ ዘለኹ ምንጭታት ናይ ሲኣይኤ ናይ ስለያ ናይ ኣሜሪካ መርበባት ሓለፍቲ ነዚ ኣሊ ኸመኒ ንኸይቀትልዎ የጠንቅቑ ነይሮም እዮም ምክንያቱ ንዑ ምቕታል ማለት ካብኡ ዝኸፍኡ ወይ እውን ካብኡ እቶም ራዲካልስ ሞር ጭካነ ዘለዎም ወይ ከዓ ኣመና ፅልኣት ኣብ ኣሜሪካን እስራኤል ዘለዎም ወታደራውያን መራሕቲ ስልጣን ንዓታቶም ምግዳፍ ስለ ዝኾነ ይብል ነይሮም ግን ኣብ ዝኾነ ኣብ መወዳእታ ዶናልድ ትራምፕ ኣንፃር ብዙሓት ምኽሪ ወሲድዎ ኣሎ ዝስጉምቲ ዝበሃል ዘሎ ባይ ዘ ወይ ንእሽተይ መኸስማዓኩም ኣብዚ hit several cities right across Iran. Targets include as high as Babusar in the north and as far south to the port of Chabahar. We've seen Qom come under attack, Isfahan in central Iran come under attack. Well, these are the big prominent names we've made. እዚ እቲ ቀዳማይ ገጽ ናይቲ መጥቃዕቲ ኣሜሪካን እስራኤልን ተበራርየን ዝገብሮ እዩ ሓንቲ ሕቶ ነይራ ግን ኣብ ብዙሓት ሰባት ዝተራየት እሳ ድማ እንታይ ትብል ኣሜሪካ ስለምንታይ ወይ እውን እዚ መጥቃዕቲ እዚ ስለምንታይ ኣብ ቀትሪ ክገብርዎ መሪፆም ማለሲ ትዕቢት ድዩ ኢራን ወላ ሓንቲ ክትገብረና ይትኽእልና ኤር ዲፈንስ ሲስተም ናታ ተዳኺሙ ክትከላኸለና ይትኽእልና ካብ ዝብል ድዩ ስለምንታይ ኣብ ቀትሪ ምድሪ ክገብርዎ መሪፆም ንዝብል ብዙሓት ሰባት ካብ ኢራን ዝኾነ ይኹን ስቅፍታ ከም ዘይብሎም ዝብል መልሲ ይብዎ ነይሮም ግን እቲ መልሲ ድሒሮም ከም ዝነገርዎ ፍልይ ዝበለይ ነይሩ ስለምንታይ ከም ዝኾነ ኣብዚ ስምዕዎም ዝሓን but other areas have also been hit. Let's take a look at what's happening inside Tehran. Well, a high security area with the Supreme Leader's office, and right down here, this street is the Pastua Street. It has the... Country was a lom is the botazi, but the Supreme Leader Ali Khamenei zqamatalu abait watadray malati zallo ofisat natum zallo botay nero. Now, the botazi araywa Office of the President, Office of the Iran National Security Council, and the Iran Islamic Revolutionary Guards Intelligence Center. Here's what's happened. This satellite image shows the extent of the damage to the Supreme Leader's office and plumes of smoke that we are seeing. Reuters country was a lohum had a capti zvert amatqati istaraye abzbotazinero. ገለ ካብቲ ኣነ ዘንብቦ ዝከታተሉ ዘሎ ኩነታት ዘረጋገፀለይ ቁርብትላይ ማ ሪዝነብል ወይ ክትኣምኖ ዘኽእል ኩነታት እውን ስነ መጎት እውን እንታይ ዝብል እቲ መጥቃዕቲ ሰዓት 8 ወይ ገለ ናይ ንግሆ ክግበር ዝተወሰነ እቶም ሓለፍቲ ናይ ኢራን ኣብ ሓደ ቦታ ተጋቢኦም ከም ዘለዉ ምስ ረኣዩ ሃንደበትነት ክጥቀሙ መደብ ስለ ዝመረፁ እዩ ዝብል ዘረባ ኣሎ እቲ ሃንደበትነት ድማ بخلت من قد كتريات خليقة بتحدى ناي أمريكان ناي كالوتن كم زبلوا كون كله
ክልተ ዓይነት ገጻት እዩ ዘለዎ ይብሉ በቲ ካለ ድማ እቲ ናብዚ ጉዳይ እዚ ዘውህዮም ምክንያት ነዚ ስጉምቲ እዚ ንክወስድ ንእስራኤል ዝደፋፍኣ ዝነበረ ምክንያት ኣብቲ ኔጎሲዬሽን ዝነበረ ጉዳይ እውን ክኸውን ከም ዝኾነ ዝንገር ስለምንታይ እቲ ኩናት ተደልየሉ ምክንያት ሓንቲ እዚኣ ክበኩም ድሕሪኡ ኣብቲ ናይ ኩናት ናይቲ ፍጻሜ analysis ክንረክብ ፈተኒና ሓንቲ እዚኣ ዝገረመትን ዘረባ ስምዑዋ After the fact, we probably should say inevitable, because clearly the negotiations this time and the last time back in June last year were window dressing. Clearly, the United States was involved in the negotiations and only to buy time to prepare for the attack along with Israel. They needed the time to deploy the USS Ford, apparently, and the other Armada parts in the region. And hence, they were involved in the negotiations to see what's what. My sense, Adrian, is that the war was launched this weekend not because there was a breakdown in the negotiations, rather because there was a breakthrough. Exactly. ነዚያ ክስማዓኩም ደልየ ነይረ እቲ ዝግበር ዝነበረ ብሽምግልና ናይ ዑማን መጀመርያ ኣብ ማስካት ኣብ ዑማን ዝተገበረ ድሓር ድማ ኣብ ጀኔቫ ዝግበር ዝነበረ ዝርርብ ስለምንታይ በዚ ኩናት እዚ ክዛዘም ክኢሉ ከም ጥቕሚ ሕጂ ዝነበረ እንድሕር ኢልኩም እቲ ኣብ መንጎ ክልቲኦም ሃገራት ኣብ መንጎ ኣሜሪካን ኢራንን ክሰማምዑ ስለዘይከኣሉ ኣይኮነን this is the most important part መብዛሕትኡ እቲ ሚድያ ናይ ኣሜሪካ ወይ እውን ብፍላይ እቲ ነቲ ኩናት ክቡር ሓምሓም ዝሃርም ዘሎ ክሰማምዑ ስለዘይክእሉ ኢራን ክእመኑ ስለዘይክእሉ ብላብላ ዝብል ዘሎ እቲ ዕላማ ዓቢ ስምምዕ ክብፃሕ ስለዝተቐርበ እዩ ኢራን ጠቕላላ ነቲ ናይ ኒኩለር ሓሳብ ክገድፎ ኢላ ስለዝነበረት ብሬክ ትሩ ሓደ ዓቢ ስምምዕ ክብፃሕ ምዃኑ ምስ ረኣየት እስራኤል ነዚ ኩናት እዚ ንዘበናት ዝደልየቶ ስለዝኾነ እስራኤል ምባል እውን ክብድ ዝበለ እዩ ነተንያሁ ነዚ ኩናት እዚ ንዓመታት ዝተመነዮን ዝጎስጎሰሉን ዝሓሰበሉን ስለዝኾነ እዚ ኩናት ዝግድን ከጋጥም ድሕሪ ኮይኑ ነቲ ኔጎሲዬሽንስ ክሰልጥ የብሉን ኩሉ ግዜ ነተንያሁ ከምኡ እዩ ምቁራፅ ናይ ተኽሲ ይኹን ስምምዕ ሰላም ይኹን ስምምዕ አይደልን እዩ ከምስል እዩ ከምዚ ስምምዕ ክንረዳዳ ክንዘራረብ ዝብል እምበር ክረዳዳ አይደልን እዩ ኩናት ጥራይ ዝደልሱ ታብ ኩናት ምዕቢኢት ካብቲ ብኩሉ ብቤት ፍርድታት ዝድለ ዘሎ ብዙሕ ነገራት ምዕቢኢት እያ ትኾኖ ስለዚ ኣጋይን ዋላ ነዛ ኢራን ድሕሪ ናይ ኢራን ጉዳይ እንተተወዲኡ እውን ብዝኾነ መንገዲ ክቕይር እዩ ሃገር ትርኩ ድሮ ጀሚሩ ኣሎ ስለዚ ደጋይ ኩሉ ነገራቱ ኣብ ኩናት ተሓቢእካ መንባር ጥራዩ እቲ ዕላማ ናቱ ካብኡ ወፃኢ ካልእ የለን ማለት እዩ ስለዚ እቲ ከምቲ ትሪእዎ ዘለኹም እቲ መጥቃዕቲ ኣዝዩ ከቢድ እዩ ነይሩ ከቢድ ዝኾነ ኩናት ተኻይዱ ይካየድ ኣሎ መራሒ ናይቲ ሃገር ንግሆ ይመይቱ ስለዚ እቲ ዝረኣናዮ ገጅፍ ዝኾነ መጥቃዕቲ ኣብ ብዙሕ ቦታታት ዝተራየ ካበይ ዝመፀ እዩ እንድሕር ኢልካ ውፅኢት ናይቲ እቲ ዝካየድ ዘሎ ኩናትን መጥቃዕትታትን ኣካል ናይቲ ስትራቴጂ ናይ ኢራን እዩ እቲ መራሒዮም መይቱ እዩ ዶናልድ ትራምፕ ልክዕ ከምቲ ናይ ቬኔዙዌላ This is the most interesting part. መብዛሕቲ ሰብ ከማን ጽቡቅ ገይሩ ኣየበላን ዶናልድ ትራምፕ ፕላናቱ ከም ናይ ቬኔዙዌላ ንኒኮላ ማዱሮ ምስ ወሰዶ ኣብኡ ከሎቶም ሰራዊት ኢዶም ዝሃቡ ኮሚት ትፅቢታት ነይሩ የስ ምሉእ ብምሉእ ኮሚት ትፅቢታት ነይሮም ኣይብልኒ ምክንያቱ ኣዝዮም ሊቃውንቲ ዝኾኑ ወታደራውያን ኬላታት ኣለዉ እዮም ኣናላይዝ ገብሮ እዮም ኩሉ ነገር ኢንቴሊጀንስ ኣርቲፊሻል ኢንቴሊጀንስ ካልእ ኩሉ ስለያዊ ሓበሬታታት ተጠቂሞም ግን እቲ main calculation እንታይ እዩ ነቲ ረጂም ነቲ ስርዓት ብዝበና ቆርካዮ ሽዑቲ ህዝቢ ተላዒሉ ነቲ ስርዓት ክቐይረልካ ምድላይ ማለት እዩ that was the game the game ናቶም እሳያ ነይራ ንሱ እቲ ህዝቢ ነቲ ስርዓት ንምቕያር ክሕግዞም however that is not happening ድሕሪ እቲ ሞት ናይቲ ሓለፍቲ ንሱ ጥራይካ ኣይኮነን ካልኦት ዝሞቱ ካኸረየኩም Now confronting the most seismic power shift the country has seen in more than 4 decades. The coordinated US-Israeli strike on Tehran has decimated the top tier of Islamic Republic's leadership, creating a vacuum at the very center of power. Supreme Leader Ayatollah Ali Khamenei, the man who dominated Iran's political, military and religious landscape for more than 36 years, was killed on Saturday morning. It marks the most significant loss for Iran. ከም ትሪእዎ ዘለኹም የስ እሱ ጥራይ ኣይኮነን እቲ ስፕሪም ሊደር ጥራይ ኣይኮነን ተቐቲሉ ዘሎ ካልኦት ዓበይቲ መራሕቲ እውን ንኣብነት ሄድ ኦፍ ሴኪሪቲ ካውንስል ኣሊ ከም ትሪእዎ ዘለኹም ሓላፊ ናይቲ ሃገራዊ ድሕነት ወይ ናይ ሴኪሪቲ ካውንስል እውን ተቐቲሉ ከም ዘሎ ይነግሩ ኣለዉ ቀፂሎም ኣዚዝ
نصر زده زغا ديفنس مينستر اي مينستر ديفنس مالتيو اب غلغله كم سمعوا زلغو اوكي ابزون محمد باكور زغا كوماندر اوف مراحنايتي IRGC زبالتي ريفولوشنري غارد زبال سراويت ناي ايران مالتيو كاله اب غلغله كم سمع كون بريزيدنت بيزشكيان تحريمه ወይ ተቀቲሉ ዝብል ዘረባ ይስማዕ እዩ ስለዚ ከም ንሪኦ ዘለና ኣብዚ እውን እቲ ናይ እስራኤል መጀመሪያ ነቲ ብሬኪንግ ኒውስ ዝነበሩ Office manager of the office of Khamenei. I was in Israel. All sides, thanks to our counterparts in the በመጀመሪያ ነቲ ቀትለት ነቲ ሞት ናይ አሊ ኸመነይ አናውንስ ገበሩ ንሳቶም እዮም ነይሮም እዚኦም እስራኤል እዮም ነይሮም ስለዚ ብርግፅ እስራኤላውያን ቀዳማይ ታርጌት ናቶም ሃሪሞም ክንብል ንኽእል ንኸውን ሉከደስ እንታይ እቲ እስራኤል ባዕላ ቴልአቪቭ ድዩ ካልኦት ዕላማታት ናይ እስራኤል ይህረሙ ኣለዉ ፅንዒ ለኸሪኩም እየ ግን እቲ መጥቃዕቲ ኣብዚ ቁርብትለ ኣኒሜሽን ናቱ ገይሮም ነይሮም ከቢድ መጥቃዕቲ ከም ዝነበረ ከምዚ ትሪእዎ ዘለኹም ክሳብ በማኢት ነፈርቲ ዝተሰነየ መጥቃዕቲ ከም ዝነበረ እዩ ዝንገር this is I mean ከም ድሌትካ ክትዛረበሉ ትኽእል ኢኻ ግን ኣንጻር እስራኤልን ኣሜሪካን ተጋጢሙ ክሳብ ሕጂ ክሰልጦ ዝኻለ የለን this is the reality ብዘይገድስ መን ኣሎ ጎንኻ ዘገድስ ኣይኮነን you can say China Russia I mean at this stage ኣብዚ ሕጂ ዘለናዮ ምስ ቻይና ክትነግድ ትኽእል ኢኻ ቁጠባ ክትሃንፅ ትኽእል ኢኻ ንቻይና ኣሚንካ ዝኣተኸያ ኩናት ግን ኣኺልካ እዩ ቻይና they're not going to help you ድድሕን ሃገር ኣይኮነን ኣብ ቁጠባ መሻርክትኻ ኮይኑ ክሰርሕ ይኽእል እዩ ወተሃደራዊ ኩነታት ግን ብፍፁም ኣብ ጎንኻ ኮይኑ ኣብ ፈተና ክኣቱ ዝኽእል ኣይኮነን ስለዚ እዚኣ ኣነፂርካ ምፍላጥ ኣዝያ ኣገዳሲት እያ so they're not there to defend you ንክከላኸሉ ብቕዓት የብሎምን ዓቕሚ እውን የብሎምን ሓሳብ እውን የብሎምን ካብ ኢራን ንላዕሊ መሻርክቲ ክትህልዎም ኣይትኽእል እያ ኢራን was a very strategically important ንቻይና ብጣዕሚ ኣገዳሲ ነይራ ኢራን ስለምንታይ አይዲዮሎጂካሊ ካብ ኣሜሪካ ኣዝያ ዝረሓቐት ኩሉ እቲ ቻይና ትደልዮ ፀጋታት ድማ ዘለዋ ሃገር እያ ቻይና ቀንዲ ትደልዮ ካብ ብዙሓት ሃገራት ፀዓት ነዳዲ እዩ ጋዝ ነዳዲ ገለ ትደልያ ኢራን ድማ ኢን ኣባንዳንስ በኣዝዩ ብዙሕ ደረጃ ነይርዋ እዚ ስለዚ ኢራን ይኹን ራሽያ ኣዝዮም ዘገድስዋ እዮም ነይሮም ግን at the end of the day ነፍስኻ ክትከላኸል ንእሽተይ ክትሕግዘካ ትኽእል ትኸውን ኪኑ ሓሊፉ ግን ቻይና ክገብረልካ ዝኽእል ነገር ከምዘየለ now it is already ፀሓይ ዝወቅዖ ጉዳይ እዩ ስለዚ we cannot theoretically ወይ እውን ኣብ hypothetically ከምዚ እንተኮይኑ ከምዚ ዝበሃል መዓት ቲዮሪታት ንሰምዕ ነርና nothing ሕጂ እዚ እቲ ኢራን ኣጋጢምዋ ዘሎ ክንብል ከለና ኢራን ግን they are really punching ሕጂ እዚ እቲ ኣጋጢሙ ዘሎ ኩውንነት የከረየኩም ፀኒሐ ናይ ኢራን መራሒ ተቐቲሉ ወይ እውን ገለ ተቐቲሉ ማለት እዚኣቶም ኣቐዲሞም ኩናት ክጅምር ከሎ ዝሞት እዮም ድሕሪኡ ኢራን ዝገበረቶ let's have a little bit of እቲ ኩነታት ከስማዓኩም በዚ ንጀምር what's going on Iranian retaliatory strikes hit the United Arab Emirates, damaging key sites in Abu Dhabi, Dubai, and disrupting daily life across West Asia. In Dubai, a concourse at Dubai International Airport sustained minor damage. 4 people were injured, the Emirates media office said early on Sunday. Yeah, I don't know what to think of it really, but we did see some smoke, and everybody was taking out their phones and recording it. So it did make me very anxious, but we're hoping that things sort of settle, but unsure for the moment. Later, officials confirmed that a drone was intercepted. Debris from ብሓፈሻ እቲ ዜናታት ክሓባብሉ ወይም ዝፍትኑ ዘለው ኢራን ኢማራት ብብዝሕ እያ ተሃሪማ ዘላ ኣብ ብዙሕ ቦታታት ተሃሪማ ከም ዘላ እዩ ዝንገር I'm going to show you ገለ ካብቲ ቪድዮታት ዝወፅእ ዘሎ if I can find ኩሉ ከነርእየኩም እኳ ይንኽእልን እንዲና ቅሩብ ክብድ ስለ ዝብል but I'm going to show you at least Fox News ዜና ከበኩም እየ
ካብቲ ዕብይ ዝበለ ኮንፈርምድ ክኾን ክኽእል ኣሎ ምክንያቱ ብዙሕ ኮንስፒረሲ ቲዮሪ እውን ስለ ዘሎ we must find some conformity. From Dubai, we want to share this with you. We've been hit. So that is a fiery explosion at the Fairmont Hotel, believed to be caused by an Iranian missile. There are several different angles on this. The closer you get in, you can see the flames on the ground floor, it appears. United Arab Emirates saying that it intercepted several Iranian missiles that targeted his country. This is from Dubai in the area. You can tell that by the... ከም ትሪእዎ ዘለኹም እዚ ሓደ ካብቲ ኣብ ዱባይ ዘጋጠመ ሓደጋ ምዃኑ እዩ ዝንገር ስለዚ ኣጋጢሙ ነይሩ ኣብ ዱባይ ኣብ ዝተፈላለዩ ዕላማታት ኤርፖርት ናይ ተዓዲ ከም ዝተሃረመ ወይ እውን ዳርጋ ኩሉ ፍላይትን ኩሉ ነገር ካንስልት ከም ዝኾነ ካብኡ ቀፂሉ ጀበል ዓሊ ዝበሃል ወደቡን ከም ዓብይ ናይ ዓለምና ገለ ካብቶም ዓበይቲ ወደባት ዝበሃል ንሱ እውን ከም ዝተሃርመ ዝገልፅ ርኢ ኣለኹ ኣብ ገለገሊ እውን እቲ ዱባይ ቡርጀል ዱባይ ዝበሃል ቡርጀል ዓረብ ዝበሃል እቲ ኣብ ባሕሪ ዝርከብ ሓደ ፅቡቅ ሆቴል ናቶም እውን ከም ዝተሃረመ ዝገልፅ ሓበሬታ እውን ነይሩ ስለዚ ብሓፈሻ ብዙሕ ሓበሬታታት ካብ ኢማራት ክወፅእ ኣይክእልኒ ምክንያቱ መጠንቀቕታ ሂቦም ኣለዉ ኢማራት ዝኾነ ይኹን ካብ ተዓዲ ዝወፅእ ነገር ክህሉ ከም ዘይብሉ ማንም ሰብ ኣብ ተዓዲ ዝቕመጥ ዘውፅኦ ብሕጊ ተሓታቲ ምዃኑ መምርሒ ተሪር መምርሒ ኣውፅኦም ኣለዉ እቲ ኤርፖርት ዳርጋ ናብ ኬያስ ናይ ብሓቂ ኣብ ከቢድ ዝኾነ ፀገም ከም ዝኣተወ ኣብ ባሕሬን 2-3 ግዜ መጥቃዕታት ተኻይድ ኣሎ ኩዌት ኤርፖርት ናቶም ከም ዝተሃረመ ኣብ ስዑድያ ብዙሕ በይዛት ከም ዝተሃርመ ስለዚ መብዛሕትአን ሃገራት ዓረብ ተሃሪማን ኣለዋ ዳርጋ ኩለን ኣብ ጆርዳን እውን ከም ዝተሃርመ ዝገልፅ ሓበሬታ ርኢ ኣለኹ ስለዚ እዚ እንታዩቲ ፕላን ናይዚ ዝግበር ዘሎ መጥቃዕትታት ስለምንታይ ኢራን እስራኤልን ኣሜሪካን ዝሃረምዋ ንዓረብ ትሃርም ዘላ ስለምንታይ ነቲ ንእስራኤል እውን ገዲፋቶ ከይመስለኩም this is እስራኤል ገራቶ ዘላ ገለገሊኡ ከርእየኩም እዚ Saturday night around 11 p.m. we're here on scene in the central district of Israel. You can see behind me there is severe missile strike that hit a building complex. We are still currently working now with the other forces on the field. ከም ትሪእዎ ዘለኹም ኣብ እስራኤል እውን ኣብ ቴልኣቪቭ ይኹን ኣብ ካልእ ብዙሕ ዕላማታት ከም ዝሃረሙ እዩ ዝንገር ኣብዚ ከም ትሪእዎ ዘለኹም ባዕሉ ከቢድ ዝኾነ ኣብ ሰባት ዝቕመጥሉ ኣብ እስራኤል እቲ ፅቡቅ ነገር እንታይ እዩ ፅቡቅ ነገር ንብሎ እቶም ሰባት ኣብ ሸልተር ስለ ዝኣትዉ መዕቆቢ ስለ ዘለዎም ገዛውቲ ዝቃፀል ኣብ ካልእ ዓለም ግን ዱባይ ንባዕሉ ከምዚ ዓይነት ሸልተርስ የብሉን ስለዚ እዚ ዓይነት መጥቃዕቲ እንተወሪዱ ዓብ ሓደጋ ክወርድ ከም ዝኽእል ኢኻ ትስጋኣት ማለት እዩ ካልእ ኣብ እስራኤል ከም ትሪእዎ ዘለኹም to make sure we can take out the fire and we're still extracting at this moment patients from both buildings you can see behind me. We're still working on the buildings that are surrounded and are still ablaze. Sure. Aaron, I just want to break in for a moment because we're looking at live pictures in the air over Tel Aviv, and obviously, as many people know or maybe don't know, there is an Iron Dome that Israel uses as its missile defense system, and we're seeing it working now. But in some places and instances, it does not work, and I believe this is one missile feasibly that has broken through the Iron Dome. ከም ትሪእዎ ዘለኹም ኣብ ብዙሕ ወላ ኣብ ላይፍ ኣብዚ ናይ ኤምቢሲ መስለኒ ኤቢሲዲ ወላ ገለና ዳክብሩ ከለዉ እቲ ሚሳይል ይሃርም ኣብዚ ምናልባት እታ ሞሜንት እቲ ኣይትረአን እያ ግን ልክዕ ኣብቲ ሪከርድ ክገብርዎ ከለዉ ኣብ ድሕሪኦም እቲ ሚሳይል ባሊስቲክ ሚሳይል ምዃኑ እዩ ኣብ እስራኤል ሃሪሙ ዕላሙ ማለት እዩ እንታይ ማለት እዩ ኢራን ንብዙሓት ሃገራት እያ ኣብ ሓደ ኣብ ደሴም ታይም ትሃርም ዘላ እዚ ኸ እንታይ እዩ ኣብዚኣ እንታይ ኢሎም ሓቲቶም መስኪ ሓንቲ ማለት ከተሰዓክሞ እንትኽእል እያ ግን መስሓቅካ ክንብለ ንኽእል ኢና ስለምንታይ ሲ ንከምዚ ተሃርሙ ኣለኹም ተባሂሉ እቲ ሚኒስትሪ ጉዳያት ወፃኢ ናይቲ ሃገር ተሓቲቱ ነይሩ እዚኣ እስከስምዑ So for clarity, you said that your missiles cannot reach the United States by design, that you do not want to reach the United States, but you also said it would be necessary as a defensive vehicle that you could if necessary. So to be clear, are you committing that Iran is not and will not build missiles that would have the capability to reach the United States? I can confirm, yes. Sir, if that's a እንታይ ትብል ዘላ እንታይ ኢሎም ሓትዎ ኣለዉ
ሚሳይላት ናትኩም ባይ ዲዛይን ኣሜሪካ ከም ዘይበፅሕ ጌርኩም ኢኹም ትሰርሕዎ ዘለኹም ነዚ ከተረጋግጾ ትኽእልዶ ዝኾነ ይኹን መንገዲ ናትኩም ሚሳይላት ንኣሜሪካ ክመፅሕ ከም ዘይክእል እንታይ ማለቶም እዩ ኣይ ወይ ዝዓለም እዚኣሲ ግርሚ ኢኻ ትብል እኮ ሚሳይላት ናይ ኢራን ናብ ኣሜሪካ ክበፅሕ የብሉን ስለዚ ናባና ስለ ዘይበፅሕ ኣብ ጥቃኹም መፂና ሓመትኩም ንላዕሊ ክንገብረኩም ኢና ናባና ድመፅእ ግን ክህሊ የብሉን ዝዓለም ኩሉ ሰብ ማዕረይ ክብሉካ ከለዉ ስዕካ ጥራይካ ክትከይ ዘለካ እታ ካልአይቲ ተሓቶ ግን እዛ ጓል ተሓቶ ስምዕዎ ሓደ ናይ ኣሜሪካ ጋዜጠኛስ ከምዚ ደረጃ ዲና ወዲቕና ኢላ ኣብ ካልእ ሪያክት ገይር Line for you. Why is attacking U.S. military bases abroad justified? Because they are attacking us. They are U.S. military, installations, facilities, bases who are attacking us. We are under attack. Why don't you, recognize this fact? We are under the attack by U.S. forces in the region. So we have every right to defend ourselves. And how to defend ourselves? We attacked, the U.S. bases. This is obvious. This is a very simple fact, and I hope that, and I'm sure that people would understand that. We are not. For you, why is it? እንታይ ለተሓተላ ሕራይ ምኹም እንድሕር ኮይኑሲ ናይ ኣሜሪካ ወታደራዊ መደበራት ምጥቃዕ እንታይ ትርጉም ኣለዎ ወይ እውን ብኸመይ ክትገልፅዎ ትኽእሉ ትብለላ እንታይ ድዮም ትገብሩና ዘለዎ እቶም በይዛት ናትኩም እንታይ ክገብሩ ድዮም ኣብኡ ዘለዉ ይብላ ኣሎ ከመይ ገይሩ እንታይ ዓይነት ሕተይ እዚ በቃ ስቂልና ክናሃርበኩም ኢና ኢትኩም ኣሲርኩም ጠጠው በሉ ናበይዳ ክሃርሙ ንመን ዳ ክግብሮ መልሲ ክህቡ These people are like, I don't know, ቲናቶም ኣተሓሳስባ ድዩ ወይስ እንጅልና ድዩ ሓደሲ ከምዚ ዓይነት ደረጃ ናይ ድንቁርና ዳምብ ዝኾነ ጀነሬሽን ዲና ጋዜጠኛታት ዲና ኣብ ኣፍሪና ዘለና ብምባል ሓደ ኣሜሪካዊ ሪያክት ገይሩላ ካባ እሱ ቆሪፁ ፖስት ገይርዋ ንኤርየ እዮ ክሃርም እምበረት መንዳ ክሃርሞም ኣብ ግንዲ እዚ ትሃርሞም ተለኻ ምናልባት ዓድኻ ንኣሜሪካ ከይዶም ኣብ ከርሲ ዓድኻ እንተደይሃረሙ معسكرات ناتكا كهارميوم اتا قندا قداسكن سلمنتايا تا نزن حغرات عرب قندي اتكرو غيرات لنزلا ابزيا كنغرونا Fairmont Palm Hotel in downtown Dubai in United Arab Emirates. This is it on fire after that very fancy hotel appears to have been hit by either a drone or by debris from an interception of a drone or missile today. That's just one of several strikes or interceptions across the whole region as Iran has started retaliating against what it sees as U.S. targets or Israeli targets or U.S. or Israeli allies in the region. Joining us now is Ali Vai. እጂ ከም ትሪእዎ ዘለኹም እዚ ገለ ካብቲ ኣብ ዱባይ ተሃሪሙ ዘሎ ሪፖርትድ በቲ ሚድያታት ነዚኣ ጥራዮም ፒክ ገይሮም ግን ኣብቲ ኣብ ኤክስ ግን ብዙሕ ካልእ ዝተሃረመ ንርኢ ነርና ኢና ኣብ ካልእ ግዜ ከምፃልኩም ክፍትነ because right now there was this also another story where is it ኣብዚ እውን ነይሩ ገለገለ ካብቲ ዝብልዎ ዘለው እዚ እውን ገለ ካብቲ ኣጋጢሙ እዚ እጂ ኣብ ባሕረይን ዘጋጠመ እዮም ዝብልዎ ዘለው ናይ ባሕረይን እዚ ኤርፖርት ናይ ዱባይ ኣብ ገለ ፖይንት ከምዚ ኮይኑ ከም ዝነበረ እዩ ዝንገር እቲ ዓብዪ ኤርፖርት ናይ ዱባይ ዝነበሮ ኩነታት እዩ ስለዚ this is really ናይ ብሓቂ ኣሰካፊ ኩነታት ተፈጢሩ ከም ዝነበረ ኢና ንርኢ ዘለና ናው ተመሊስና ኣበይ ክንርኢ ከለና ኣብዚያ ንመለስ ሓደ ኤክስፐርት ተምፅእ ስለምንታይ ከምኡ ይገብሩ ኣለዉ We've been trying as best we can to keep track of not just the damage inside Iran as U.S. and Israeli strikes there continue, but also the way that Iran has tried to retaliate across the region. What should we understand about Iran's military capability to inflict damage in other countries? Look, for sure, Iran is significantly weaker than the United States and Israel in terms of conventional military capabilities. It can only engage in an asymmetric kind of warfare. It can spread the pain. It can try to affect the global energy prices by closing the Strait of Hormuz, by putting pressure on energy exports out of the region. It can spread the pain by targeting the Gulf countries as it has already done. Exactly. እንታይ ዝብል ዘሎ ወታደራዊ ዓቕምና ኢራን ኣብ ከመይ ደረጃ እዩ ዘሎ በዚ ኣካይዳ ኺዳሲ ናይ ብሓቂ ነቲ ዓውደ ኩናት ክትቀይሮ ትኽእል ዶ ወይ እውን እቲ ዘለዋ ኣፅዋርን ሚሳይላትንሲ ነቲ ዓውደ ኩናት ብዓብዪ ንኽትቀይሮ ከኽእላ ይኽእል ዶ ዝብል ዘሎ ሕቶ እዩ ወይ ስትራቴጂናታ እንታይ ነዚ ኩናት ዝብል ኣሲሜትሪካል ዝተመጣጠነ ኩናት ኣይኮነን እዚ ኣሜሪካን እስራኤልን ክሳብ ኣፍንጮም ኣጥቆም ኣለዉ ሕጂ ድማ ዩኬ እውን ኣብቲ ኩናት ኣትዩ ኣሎ ካልኦት እውን ካኣትዩ
لازم معجرات زلوي إيران قل لا ما حد كما يجرى نتكوينات إذا كوينات زكاة زلا بليا نبي نعات رايد يكون كأنزا نبزحات هجرات كأنزا كم زلوهم كتجبر سيت علامة كأنزا دونالد ترامب حجر الروح صلى يهرم يلا ميسايل يورد يلا قال يلا سلازي كيس معي قليل نأمريكا دونالد ترامب يسمع على من قد جنال سدما قط بابا 30% ندادنا عالمنا غازنا عالمنا كابز كبابي دوت بزي كاب كويت ياخذ بلو قطر بلو سعوديه بلو بحرين بلو امارات كلها تماوز له هجرات سلازي نتوش متحرموز ندحرعاتي هو هذا عبد كفالنا قطبا كهسي درون دادن لعل كتكوش يميرو لواغا ابلعلي دما اتي كنتاتنا ينقد مسمر ون يحط سلازلو عبد صقط فتريو من هار واغاتات كل قطباوي شجرات كفتريو سلازي اذا جاي مزيا نوعو انتي كجبري ني دونالد ترامب بلان كغير كالوت علامات كجددوا له ايران لما ناتو قبلهم زي كونه فليتهم له سو ليتس سكويز ليتس هيت نتوم نهرمهم نخلي نتوم كتشبطهم نخلي نጨብጥ ሞ ንሳቶም ብዝገብርዎ አውያት ንሳቶም ብዝገብርዎ ልመና ሜይቢ ዶናልድ ትራምፕ ፕላኑ ንክغير ስትራቴጂው ንክغير ክግዳድ ይኽእል እቲ ዝገርመኩም እቲ ዝገርም ኣብዚ ማለት መብዛሕትኡ ዝብሎ ዘሎ ኩናን ዝጀመረ ነተንያሁ በቲ ኩናት ዝህሰ ዘሎ ግን ካልእ ህዝቢ በቲ ኩናት ዝህሰ ዘሎ ንኣብነት ኢማራት ምስ እስራኤል እትሰርሕ ወይ መሻርክቲ ንብላ ኣለና ኢማራት ግን ኣይኮነን ትትኩስ ዘላ ግን ስለምንታይ ኢማራት ዋጋ ትኸፍል ኣላ ቢኮዝ ነቲ ቀንዲ ፀላኢ ክርከብ ስለዘይክእል ርሑቕ ስለ ዘሎ ተሓባባሪ ናይቲ ፀላኢ እንተ ነርካ ኣብ ከምዚ ኩነታት ንስኻ ኢኻ ታርጌት ትኸውን ሓደ ሚድያ ናይ ኢራን እንታይ ኢሉ ስለምንታይ ሆቴላት ትሃርሙ ኣለኹም ሆቴላት ናይ ዱባይ እንታይ ገይርኩም ዱባይ እኮ ናይ ኣሜሪካ ሚሊታሪ ቤዝ ኣይኮነን ኢሎም ኖ ሚሊታሪ ቤዝ ክንሃርም ምዃንና ምስ ፈለጡ እቶም ወታደራት ኣብ ሆቴላት እዮም ተዓቂቦም ዘለዉ ኢሉ አይገርመኩም እቲ ሚሊታሪ ቤዝ ንሃርመኹም ዘለና ስለ ዝፈለጡ ነቶም ሰራዊት ካባልዮሞም እዮም ስለዚ ኣብ ኣይኖት ሆቴላት ከም ዘለዉ ስለንፈልጥ ኢና ነቶም ሆቴላት ንሃርሞም ዘለና ብምባል ፅሒፍ ነይሩ ንሓቅነቱ ንግዜ ንገድፎ ግን እቲ ተኽሎ ካልኣይ እንታይ ዝብል ትዮር ኣሎ ኒ ኢማራት ወይ ንዱባይ ታርጌት ገይሮም ከም ዘለዉ እሱ ድማ እንታይ እዩ ሓደ ካብቲ ፕላን እቲ ኢማራት ዝበሃል እቲ ጽዮናዊ ስነ ሓሳብ ኣብ ማእከላይ ምብራቅ ንኸስፋሕፍሕ ንእስራኤል ከም መሻርክትኻ እንድሕር ጌርካያ ከም ዱባይ ክንከውን ክንሕግዘካ ኢና ኩሉ ነገር ድጋፍ ክንገብረልካ ኢና ዝብል ስእሊ ንምዝርጋሕ ዝተጠቐሙላ እያ ዝብል እምነት ስለ ዘሎ ንዱባይ እንታይ እቲ ማርኬቲንግ ናታ the safest city in the world እዮም ዝብሉ ውሕስነት ዘለዋ ዘይትንከፍ ሙሉእ ፀጥታ ዘለዋ እያ ትበሃል ነይራ ዌል ነዚ ኮንሰፕት እዚ ነዚ ሚስ ኮንሰፕሽን ወይ ነዚ ኣረዳድኣ እዚ ጥዋዕ ኣቢሎሞ ትማሊ ኣብ ዱባይ ዝነበረ ሰብ ሎሚ ኣብ ዱባይ ዘሎ ሰብ ከመይ ጌር ክወፅእ ካብቲ ዓዲ ግን ኤርፖርት ካ ተዓፅዩ ሜይቢ መኪና ጌርካ ንኻልእ ገፅካ ክትከይተደይ ኮንካ so this is a very serious situation right now ስለዚ ንክንደይ ክቕፅል ብከምዚ ከዓ ክንርኢ ኢና እንታይ ዘርእየካ ዱባይ ወይ እውን ኢማራት ትኸዶ ዝነበረት መንገዲ ኣብ ቀርኒ ኣፍሪቃ ይኹን ኣብ ከባቢኦም ይኹን እቲ ትዕቢት ዝነበረ ደረጃ ንምንታይ ኣብ ሓደጋ ኢትይዋ ከም ዝፀንሐን ትማሊ ዱባይ ተሃሪማ ኢሉ ዝጉህ ሰብ ኣይረኣናን ኣለና ወይ ዝጭነቕ ሰብ ኣይረኣናን ምጀከታው ዘሎ ኣብ ደገ ዘሎ ኢድ ሸናሒት ፀናሒት ክብል ጥራይካ ትሪኦ ምክንያቱ ሱዳናውያን እንታይ ፖስት ገብሩ ነይሮም ኣይረኣኹን ኣነ ብርግፅ እንታይ ገብሩ ከም ዝኽእሉ ግን ምግቢ ዝግምት ኣለኒ ምክንያቱ ኣብ ነፍሲ ወከፍቶም ናይ ኢማራት ሚድያ ፐርሶናሊቲ ዝፅሕፍዎ ሰብ ክንምንታይ ኣሉታዊ ኣተሓሳስባን ኔጌቲቭ ግብረ መልስን ከም ዝህቦም ርየ ስለ ዘለኹ እዚ ከምዚ ኢሉ እናሃለዎ ከሎ እቲ ከም ወትሩ ሓሶት ዘይምነኦ መራሒ ድማ መፅዩ እንታይ ኢሉ መስለኩም ግርብ እኳ ይዝብለካ Morning. This fateful campaign will continue as long as it is needed, but you need to really be resilient and strong. I would like to thank President Trump for his historical leadership. I spoke with him again this morning, and I would like we hit out at the tyrant Khamenei. For 3 decades, he has been sending terror with that regime. This is an opportunity. Do something. Do not sit with your... እንታይ ዝብል ዘሎ ነተንያሁ መሲልኩም ሕጂ ነቲ መራሕትን ነቶም ዓበይትን ቀቲልና ልኩም ኣለና ህዝቢ ኢራን ተንሱ
تنسو عقرقر غيركم نت سرعة تريف زلو قير ويلي زلم من زلو I mean ناي نتنياهو عدلنيا كيتبلو بعدل زقبر نقر يكون نزي he's a whether you like it or not the guy is successful بعين ቋንቋና ዓለምን ፖለቲካና ዓለምን ዕውት ይሰብዚ ስለምታይ ዕላማታቱ ኩሉ ዝሃርም ዘሎ እዩ ዕላማታቱ ዝሃርም ዘሎ ድማ እቲ ግብረ ከይናቱ ወይ ከዓ ሕማቕ ሓሳባት ናቱ ዓለም ስለ ዘይትፈልጦ ይኮነትን ዓለም ቤላ ጌራ ይሕስኹም ዘሎ የደናግርኩም ዘሎ ፈሊጦም ከለው but he still succeeding እዚ ብዝኾነ መንገዲ ክጸልኦ ትኽእል ኢኻ ግን قلنا نسألو نتنياهو يفتي زبلا كاون بتعنو تطراطر ኢኻ ጥዕና የብሉን ዘይኮነሲ ጥዕና ናይ ሰብኣውነት ናቱ ማለት እዩ በር ከም ሰብ ጥዕና ክህልወካ ክእል ነዚ ሰብ ዝዝግፍቲ ኮይኑ ሓደ ሰብ ወይ እውን ኣብ ከባቢኻ ዘሎ ሰብ ንዓኻ ዝቐርበካ ንነተንያሁ ፐርሰናሊ ይድግፈ እንድሕር ኢልካ ጥምት ኣቢልካ ሕሳብካ ግበር እያ ኦልሬዲ ምክንያቱ እዚ ፈፂሞ ዘሎ ግፍዒ ኣብ ዝኾነ ይኹን ክትረኽቦ ይትኽእልና ምናልባት ሂትለር ፈፂሞ ኢና ንብል ግን ሂትለር ካብ ግዜኡ ነበርና ኣብ ዘበኑ ስለ ዘይነበርና ኣብ መፅሓፍቲ ከም ንሪኦ እቲ መፅሓፍቲ ድማ ናይ ኣሜሪካን ነቶም ብክልቲኡ ሳይት ክትሪኦ ክትክእል ኣለካ ምክንያቱ ሂትለር ስለምንታይ ከምኡ ገይሩ ንዝብል መልሲ ስለ ዘይርከቦ እዚ ግዜ መልሲ ኣሎ ወይ ግን እቲ መልሲ እቲ ክስማዕ ኣይደልይዎን እዮም ብዝኾነ እቲ ዝገበረሉ ምክንያት ካብ ፅቡቅ ነይሩ ይብል የለኹን መበገሲ ናይ ሂትለር እንታይ ነይሩ ካብ ምንታይ ተበጊሱ ከምኡ ገይሩ ስለምንታይ ኣይሁድ ወይ እውን እስራኤላውያን ኮንፍሉይ ነይርዎ ንዝብል ኣተዓባቢዩ ደገሎ ይብልዮም ግን ሓደ ሓደ ድማ እንታይ ዝብል ዘረባ ኣሎ እስራኤላውያን እቶም ኣይሁዳውያን ኣብቲ ግዜ እቲ ነቲ ቁጠባ ጠቕላላ ተቆፃፂሮም ስለ ዝነበሩ ንዑ ፐርሰናል ጥራይ ዘይኮነስ ዳርጋ መብዛሕትኡ ከምኡውን ብዙሕ ነገራት ኣብቲ እዋን እቲ ነቲ ሃገር እቲ ንካልእ ህዝቢ ዕድል ክህብ ዘይክእል ኩነታት ስለ ዝነበረ ግን ከምኡ ስለ ዝኾኑ ክትቀትሎም ኣለካ ከተፅንቶም ኣለካ ነው ማይ ብሕጊ ክትቀይር ትኽእል ኢኻ ዓድኻ ስለ ዝኾነ ሕጊ ክትቀይር ትኽእል ኢኻ ሕግታት ከተስተኻኽል ትኽእል ኢኻ 6 ሚልዮን ሰብ ቀቲልካ ግን ማንም ሰብ ጀስቲፋይ ክገብሮ ይክእል ማንም ሰብ እዚ ቅቡል ነይሩ ክትብለ ይትኽእልና ሽዑ ከምኡ ስለ ዘጋጠመካ ግን ሎሚ መፂኻ ኣብ ቅድሚ ዓለም ስቑኢልካ ሰብ ክትቀትልካ ይትኽእል ኢኻ ኣነ ካብኡ መፅየ ናይ ይሁድ ናዚ ወይ እውን ሂትለር ስለ ዝቐተሎም በቃ ኣነ ንዝኾነ ሰብ ክቐትል ኢኻ ይበሃልን እዩ ነቲ ናይ ኣብ ልዕሊ ኣይሁድ ዝተጋጠመ ጀኖሳይድ ንዑ እንድሕር ከም ታሪክ ትውከሶ ኣለኻ ከምኡ ከይድገም ኢኻ ክፅዕር ዘለካ ከምኡ ከይድገም ጥራይ ኢኻ ክፅዕር ዘለካ እምበር ሕንሕነ ናይቲ ከምዚ ስለተፈፀመልና ንሕና ከምኡ ክንፍፅም ኣለና ግን ፅቡቅ ግብሪ ከም ዘይኮነ ዳርጋ ኩሉ ሰብ ፈሊጡ ኣሎ ግን again he has such a power The United States want to fight each other. It's the Israelis who have been trying to pull the Iranians and the Americans into a fight. Netanyahu's greatest dream in life is a war between the United States and Iran. Netanyahu will drag him into the abyss. He wants this war in the Middle East come hell or high water, and it's not in their interest. What war? The war with Iran. We don't want to go to war against Iran. I don't think we should be fighting wars on behalf of Israel. Make it clear to Netanyahu that he should not be dragging America into war with Iran. You go fight Iran. We are American people. It's not our problem. If they start talking to you about fighting a war with Iran, you treat them like an enemy that they are. We should not go to war in Iran on behalf زيادة زربا درجة كل سب السماء أب أمريكا درجة زعبية ميديا personality إذا كينات زي نا أمريكا وكينات كم زي كوني فلتنيرو جن who cares about your opinion يخوي نزل هذا تري تخامني قدسه نتنياهو he wanted it he gets it دحر دلي واي رغبا يسو مخنياتو he has developed sophisticated زخونة political and lobbying power سلزم عبلو حدا ግዜ ፈቲኻ ትገብረሎም ካለ ግዜ ድማ በፍንጫ ትገብረሎም ገይሮም ነቲ ፖለቲካ ናም ከም ሃገር ኮይንካ ክትሪኢ ከለካ ከም ፖለቲካ ኮይንካ ክትሪኢ ከለካ ከም ግለሰብ ሕርቃካ ኸሊ ነተንያው ከም ሃገር ኮይንካ ክትሪኢ ከለካ ግን ሃይ እንታይ ዝብል ፖሊሲ ኣለዎም ኢለኩም ፀላእትና ክፈርሁና ኣለዎም ኢሎም ፀላእትና ካባና ክርዕዱ ክኽእሉ ኣለዎም ተዲዮም ኣለዎም ፈተውትና ክኽብሩና ክኽእሉ ኣለዎም ኢሎም እቲ ቤነት ዝበሃል ፕራይም ሚኒስተር ዝበለ እዩ ከፍቅሩና የለን ንፀበ ፍቅሪ ዝበሃል የለን ኢሎም ንዓና ዘፍቅረና ሰብ የለን فتوتنا كخبرنا إن عندلي صلاتنا كفرحنا إن عندلي كل فتاوينا صلاينا عندما كدلينا إن عندلي يلو learn from that يا أقدر ست ملختيا كل سب كدليا كقلالو سب سلام تايد ليكا سب سلام تايد اللي نحلكم كا زدلك إلى تلكات راي
قال بقعت تلكا ويقال قطبات تلكا ويقال كابيتال تلكا أقداس نجار بكالك ركب زي كل نجار تلكا ترى يسبز دلكا أنت زي لو لحد زي بلكا nobody wants you ولا حارس قد سلكا ما يبعد ديخا حوات كابيت سبقا قد سلكا غلغون على ابن ما انت قداس نزلوه نكب زغل عقم نزلوه فلطات نزلوه قال نجار كبركت نزخل يا تدلي أزي فلوي توهبو أزي فلوي كلت أزي فلوي تكنولوجي تلكا غير ما كل دلك كله يسرع على الكمالتي ስለዚህ እስራኤላውያን ድማ እቲ ማይንድሰት እዚዩ ገለገለ ሰባለ ብዕፅልና እስራኤላውያን ዝዓወረ ሰባለ well good luck with that ንርስኻ ኸታ መጀመርያ ኣመና ሕርቃንን ፅልእና ሓደ ሰብ ንዓኻይ ዝጎድን በር ነቲ ሰብ ኣይኮነን ዝጎድን ቁፅሪ ሓደ ቁፅሪ ክልተ ነተንያሁ ክፀልኦ ትኽእል ኢኻ ነተንያሁ ንስኻ ፀሊካያ ዝቕየር ነገር የለን ንነተንያሁ ወይ ንዑ ዝመስሉ ነገራት ክትስዕር ወይ ክትሓልፍ ተደሊኻ ግን learn from them እቲ ዝገብርዎ ዘሎ ይኮነ እቲ ጥበብ ዝገብርዎ ዘሎ ከመይ ገይሩ ንእሽተይ ሃገር ክንዚ ፓወር ከማዕብል ከኢሉ ያ በአሜሪካ ምስልሶ ከመይ ገይሩ ጥራይ ታሕቶ ጥራይ ከመይ ገይሩ ጥራይ በል ነታ ከመይ ገይሩ ተደጋጊም ካሕተት እዎ ገንዘብ ስለ ዘለዎም ከመይ ገይሮም ገንዘብ ረኺቦም ከምዚኦም ከመይ ገይሮም ንዑ ረኺቦም then you will find the core ነታ ምስጢር ናይቲ ሓቂ ክትረኽባ ትኽእል ኢኻ እዚ ዋይ ኢልካ ንድሕራቲትካ ስለምንታይ ተልካ ኣብ መወዳእታ ሓሙሽተ ግዜ ዋላ እንተሓቲትካ ኣብ ዓሚቕ መልሲ ከተብፅዓካ እስራኤላውያን ስለምንታይ ከምዚ ኮይኖም ከም ስለ ዝኾኑ ስለምንታይ ከም ኮይኖም ከምዚ ከም ስለ ዝኾኑ ስለምንታይ ከም ኮይኖም እዚ ከምና በልካ ንድሕርካ ነቲ ፋይናንስ ናይ ዓለም ስለተቆፃፀሩ ስለምንታይ ተቆፃፂሮም ባህልናቶምን ኣካይዳናቶም ስለምንታይ ከም ክኸውን ከኢሉ ከምዚ ስለ ዝነበሩ ስለምንታይ ከም ክኸውን ከኢሉ and then you go deeper ኣብቲ ውሽጢ ነቲ መልሲ ድማ ኣብኡ ክትረኽቦ ትኽእል ኢኻ ኣብኡ እንተበፂሕካ ድማ መብዛሕትኡ ግዜ ክትፀልኦም ኣይኮንካን ክትጅምር ነቲ ነገር እቲ ክትመሃረሉ ክትጅምር ኢኻ ንኢራናውያን እንታይ ትርጉም ኣለዎ እዚ Is there an off-ramp for Iran? I think what will happen is that even if the United States is able to kill illegally Iranian leaders, the next generation of Iranians, the Iranians that did not see American atrocities in Iran before 1979, some Iranians that did not understand why their parents and grandparents were anti-American, those Iranians will take over. Now they understand why American government is an imperialist, vicious government and a government that attacks other countries and kills little children. Then there's እንታይ ይብላ ኣሎ መሲልኩም እዚ መብዛሕትኡ ንእሽተይ ጀነሬሽን ንእሽተይ ወለዶ ናይ ኣሜሪካ ናይ ኢራን እቶም ዓበይቲ ስድራ ቤታቶም ስለምንታይ ንኣሜሪካ ከም ፀልዋ ስለምንታይ ንእስራኤል ከም ፀልዋ ኣይፈልጡን እዮም ኢሉ because they haven't seen ኣይረኣይዎን ነቲ ዝተፈፀመ ኢሉ ምክንያቱ the last time እቲ ናቶም revolution ኣብ 1979 ኣብ ቢሊ ኣጋጢሙ ስለዚ እቲ ድሕሪኡ ዝተወለደ ወለዶ ንኣሜሪካ ምፅላእ ኣይፈልጥ ወይ ክፅላእ ከፀኒሕዎ እምበር ብኤግዛክት ስለምንታይ ከም ኣጋጢሙ ኣይፈልጥን እዩ ታሪክ የንብብ ግን ዘይነበርካዮ ታሪክ ጥራይ አንቢብካ ምሉእ ክርዳእካ ኣይክእልን ስለዚ እዚ ሕጂ ዘሎ ወለዶ እቲ ናይ ቀደም ወለዶ ስለምንታይ ንኣሜሪካ ከም ፀልኣ ፅቡቅ ገይሮም ኣብዛ ዝሓለፈት ዓመትን ሕጅን ኣብሪሆም ኣለዉ ኢሉ ስለምንታይ ንኣሜሪካ ሰብ ከም ፀልኣ ነቲ ንኣብነት ኩናት ናይ ኢራቅ ኣፍጋኒስታን ክበሃል ከሎ መብዛሕትኡ ዝንእሽተይ ዘሎ ኣይረኣዮ 2003 እዩ ነይሩ ቀዳማይ ኩናት ናይ ኢራቅ 1990 እዩ ነይሩ ኣፅነትና ክንረክብ ቀሪብናሉ ስለዝነበርና ኣነ ጠቕላላ ይፈልጦ ነየ ሰብ መፅሓፍ ጥራይ ትፈልጦ ነቲ ናይ 2003 ክልተን እውን እንትኾነ ሪና ኢና ግን ከምቲ ዝድለ ዲፕሊ ተኸታቲለ ክብል ኣይክእልን እየ ግን I've read about it and ኣብዚ ዝሓለፈ ዋና ድማ ብዙሕ ዶክመንታሪናት ስለ ዝረኣኹ I have a good sense of it right now ዘጋጥም ዘሎ ኣብ ዩክሬን ዘጋጥመ ኩናት ላይፍ እናተኸታተልና ንብዙሕ ሰብ ኮሚኒኬት ክንገብረሉ ኽኢልና ኣብ ጋዛ ዝተፈፀመ ኩነታት ኣብ ሱዳን ዘጋጥም ዘሎ ኩነታት ሕጂ ድማ ኣብ ኢራን ኣቐዲሙ ዓሚ ዘጋጠመ ሕጂ ዘጋጠመ ክንርኢ ከለና እቲ ዘይፍትሓውነት እቲ ምድንዳን እቲ ዓመፅ እቲ ኩሉ ነገራሲ ጎሊሑ ዝረኣየካ and then you know ኣሜሪካ ስለምንታይ ትፅልእ ሰብ ንምንታይ ኣሜሪካ ይፅልእ ሓንቲ ናይ ኣሜሪካ ኣክቲቪስት ሚድያ ፐርሶናሊቲ ላ ካንዲስ ኦውን ትበሃል ኣብ ሓደ ናይ መን ኢኻ ትብሎ ፒርስ ሞርጋን ዝበሃል ናይ እንግሊዛዊ ሚድያ ቀሪባሲ ስለምንታይ ኢራን እኮ ስለ ዝፀልኡና ኢና ክንፀልኦም ተገዲድና ኢልዋ እንታይ ኢሎም ፀልኡኻ ደስ ቱ ኣሜሪካ ደስ ቱ እስራኤል ደስ ቱ ዩናይትድ ኪንግደም ሞት ንኣሜሪካ ሞት ንእስራኤል ሞት ንዓባይ ብሪጣንያ ኢሎም እኳ እዮም ዝዝምሩ ኢሎም እዮም ዝዛረቡ ኢልዎ ማለት እዩ ቁሩብ ክስኻ ከም ሓደ ምሁርሲ ስለምንታይ ከምኡ ክብሉ ክኢሎም ኢልካ ይትሓስብ እንዲኻ ኢሎም እንታይ እቲ ምክንያት ንክሳዕ ክንዲዚ ንሞት ክምነዩና ዝገበሮም
exactly كم زود خمسة أب عدهم أبزا هجرهم ولا حماق يهلو ولا صقم يهلو أبزا عدهم مزي خايخة تبدوهم زلها I mean look at this أزي أبيت مرتي دو ورده كبابي كني قلعو ديهم ولا 8 ديهم ولا قلق قلعو تقتيلهم على لويز بعد so أبيت مرتي وريدو تبوم بنايزياتهم مالتيو كبابي 5 لا 5 8 بتحم الله مثلا تنظيماتو look at this 2 children's schools. We have bombed 2 children's schools. 63 dead children, girls dead. Their mothers waiting for their daughters to come home. They sent their daughters to school on the belief that there wouldn't be a war because there was diplomacy going on, that there wouldn't be a war because Marco Rubio said he was traveling to the region on Monday. So they sent their girls to a school. The girls were in school and we bombed it. And we bombed another one. There's 100 girls buried under that rubble being dug out now. Girls that will not survive. This is the horror of war. But what I'm trying to say is at least when I was involved in the bombing of the Amaria shelter, we did our damnedest to make sure that it was a military target. We were wrong, and it haunts you forever. كم تريوا زلهم يو زي سكاتري تري زبل زلو نايتهم موت ل 5 8 كمان بتعملوا مثلا تنقلوا زي تقتل كوينات زبال ساعة كندي كبيد مخانو زي دما كوينات كمان مخانو ندد فلتو نيرم دك أنا بيت مرتايم سددان تنقلوا دما يمتقلتاني بلالو سلازي مبزحت جزء كوينات نتزقاتم علامات رايدة كونه أب السيفيل زقبرو سقاي نبينيو سلازي زي حزب إيراني الكا زي أبا حجرات عرب زلوا كمون أبا أفريقيا زلوا سمبرات ناي كوينات موداتها يبلون بفلاي لما زوم عرب كاب أمريكا بزمت غانزا كاب إسرائيل بزمت غانزا بفلاي إيران فليز ولا غانزا يزلوا معناته بزعق زي من مرحتهم بخمسة متقعدتات بزعق سبي زقتل but at the end of the day it's man this is the world سيات أنا نبر العالم بخمي فتوات الآية it is what it is and موداتها تكوينات كل جزء كم زي عينة واقعي زخفل نوت هدراوي علامات رأي كونن نتي سيبلاوي علاماتاتون سلزة حسي سمبرات نايت كوينات كم زي اللي قصر مالتي anyway زيات مثل تازلا كونتات كساب حجي زلو تريبورت نزي مثل أبحال ما ببوليتيكا وعيني تي نيكو طبعا عيناتو زي تنكفكون مهنياتو أبتي رسون نايتي موتن مكتالن زلو ريبورت تراي سلزلنا تنايكو طبعا دايمنشن أبحال زي كروينا نايلومي أرستي أبزخنو دك فتنينا بليس لايك جبرو شير جبرو ريتومن حسابكم بحناس من قد قدفو سبورت جبرو thank you very much